على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ሕብረተሰብ እያ። ኣብዚ ናይ ሎሚ ኣስተምህሮ ወይ ከዓ ኣብዚ ናይ ሎሚ ዓንቲ ክፋል ብብዙሓት ወለዲ ዝመጽእ ሕቶታት ብዛዕባኡ ማለት ኣገዳሲ ብምዃኑ ናይ ግድን ክጠቕሶ ወይ ከዓ ክኣትዎ ደልየ ኣለኹ ማለት እዩ። እዚ ናይ ሎሚ ዓንቲ ክፋል እሱ ኸዓ ጠብዓን ኣብቲ ዝሓለፈ እዋናት ተጠቒሱ ነይሩ፣ ግን ሎሚ ዓንቲ ንበይኑ ንዕኡ ዝኸውን ከም ኣርእስቲ ሒዘ ክገልጾ ፈትየ ማለት እዩ። እሱ ኸዓ እንታይ እዩ? እዚ ስክሪን ታይም ማለት ደቅና ግዜኦም ምስ ዝተፈላለዩ ዓይነታት ናይ ሚድያ ክሕልፍዎ ከለዉ እዚ ብስክሪን ታይም ኢልና ክንገልጾ ኢና ማለት እዩ። እዚ ነጥቢ እዚ ከምቲ ኣቐዲመ ዝበልክዎ ንብዙሓት ወለዲ ስለ ዘመልክት ማለት ብብዝሒ ዝመጽእ ሕቶታት እዩ። ኣድማዒት ስድራ ቤት ከዓ ኣብቲ ናይ ኣድማዕነታ ማለት እዚ ኩሉ ጽዒራ ክትብቅዕ፣ እዚ ኩሉ ዝሰራሓቶ ስራሓት ብሰንኪ ብዙሕ ካልኦት ረቋሕትታት ክሰናኸል ስለ ዝኽእል ኣቐዲማ ብዛዕባ እቶም ማለት ኣብቲ መገዳ ክሓናኽሉዋ ዝኽእሉ ኢላ ትሪኦም ትግምግሞም ብዛዕባኦም ጽቡቕ ዓይነት ምድላው ክህልዋ ናይ ግድን እዩ። ማለት ኣድማዕነትካ እቲ ትገብሮ ስራሓት ወላ ጽቡቕ እንዳኾነ ከሎ ኣብ መገድኻ ዝሓናኹልካ ወይ ከዓ ጽልዋታት ዝፈጥሩ ስለ ዘለዉ ነዚ ማለት ተገዳስነት፣ ዓቢ ተገዳስነት ሂብካ ክትገጥሞ ወይ ከዓ ተዳሊኻ ክትጸንሓሉ ኣገዳሲ እዩ። ኣብዚ ናይ ስክሪን ታይም ንብሎ ንሕና ኣብኡ ጠብዓን ዝተፈላለየ ሓሳባትን ዝተፈላለየ ፍልጠታትን ዝተፈላለየ ዘረባ ኣሎ ማለት እዩ። ሓታ እቶም ምኽሪ ዝህቡ እውን ሓደ መርገጺ ኣይኮኑን ዘለዎም። ኦኬ፣ ሶ ኣብዚ ዝተፈላለየ ዋቃዕ መምርሕታት እውን ክንረክብ ኢና ማለት ብካልእ ኣዘራርባ ዋላ እቶም ፈላጣት እውን ዝህቡና መምርሕታት ኣደናጋሪ ማለት ሓደ መርገጽ ክህሉ ኣጸጋሚ እዩ። ብኸምኡ ኸዓ ማለት ዘቃልልዎ ኣለዉ፣ ዘበርትዕዎ እውን ኣለዉ ማለት እዩ። ንሕና ከም ወለዲ እውን መብዛሕትና ኣብ ክልተ ተመቒልና ኢና ንርከብ። ገሌና ፈጺምና ክንክልክሎ ንደሊ፣ ማለት ኩሉ ዓይነት ስክሪን ታይም ወይ ከዓ ዝኾነ ዓይነት ናይ ሜድያ ደቅና ዝካፈልዎ ገለስ ክንክልክሎ ፈጺምና ማለት ካብ መጀመርትኡ ብሱሩ ክንክልክሎ ንደሊ ወለዲ ኣለና ማለት እዩ። እዞም ሓደ ዓይነት ወለዲ እዮም። ኣንጻሮም ከዓ ማለት ደረት ዘይብሉ ዓይነት ዕቀን ዘይብሉ ምፍናው ማለት ደቆም ምልእቲ መዓልቲ ዋላ ክሪኡ ተውዒሎም ዋላ ሓንቲ ከም ጸገም ዘይርእይዎ እውን ኣለዉ። ሶ ክልተ ዓይነት እዩ ዘለና ማለት እዩ። ዝኾነ ኮይኑ ንሕና ኣብዞም ክልቲኦም ጸገም ኣሎ። ንሱ ኸ እንታይ እዩ? ክትፍንዎ እቲ ነገር ኣስጋኢ እዩ፣ መምርሕታት ከድልዮ እዩ፣ ምዕቃን ከድሊ እዩ። ኦኬ፣ በቲ ሓደ ወገን ከዓ ምኽልካል ከዓ ፈጺምካ ምኽልካል ከማን ኣጸጋሚ እዩ። ምኽንያቱ ደቅና ካብ መጀመርታ ባዕልና ኣብ ኢድና ከለዉ ኣጠቓቕማ ናይ ሜድያ ከነማዕብሎምን ከንምህሮምን ስለ ዘድሊ፣ ነዚ ምእንታን ማታ ዳሕራይ ጸገም ከየጓንፎም ካብ መጀመርታ ከነምልምሎም ከነማዕብሎም ስለ ዘለና ኣብዚ ጉዳይ እዚ። ማለት ብኻልእ ኣዘራርባ ወላዲሲ ኣብ ናይ ሜድያ ኣጠቓቕማ ንውላዱ ከመልምል ስለ ዝግደድ፣ ሶ ሕጂ ፈጺምና ከነውጽኦ ኣይንኽእልን ካብ ህይወት ደቅና። ኦኬ፣ ሶ እዚ ኮይኑ እቲ ኮይኑ ናይ ሜድያ ጉዳይ ምሳና እዩ ዘሎ። ሶ እቲ ወሳኒ ግን ንሕና ብዛዕባ እቲ ናይ ሜድያ ጉዳያት ኣፍልጦ ጌርና ከም ወለዲ፣ ኦኬ፣ ከምቲ ኩሉ ግዜ ዝብሎ ወላዲትን ወላድን ብሓንሳብ ኮይና ንህቦ መምርሕታት ንደቅና ኣገዳሲ እዩ። ኦኬ፣ ሶ ቀዳማይ ነገር እቶም ትሕቲ 2 ዓመት ዘለዉ ውላድ እዚኦም ፈጺሞም ስክሪን ዘየድልዮም ሰባት እዮም። ማለት ሓታ ባዕሎም ደስ ማስ ከምዚ ተሃንጥዮም ወይ ከዓ ተሳሒቦም ዝርእዩ ውሑዳት እዮም ኣብዚ ዕድመ እዚ። ኦኬ፣ ሶ ንሕና ክንጋገ የብልናን ኣብዚ። ኦኬ፣ ነዚኦም ዕድመ እዚኦም ፈጺሞም ኣብ ናይ ስክሪን፣ ማለት ስክሪን ወይ ከዓ ናይ ምርኣይ ገለ እሲ ማለት ክንጥንቀቕ ኣለና። ኦኬ፣ ተሪኦም ባዕሎም ዝኻል እዩ፣ ግን ንሕና ከም ወለዲ ከምቲ ገለና ንገብሮ ማለት ብሕልፊ እቶም ዝፍንዉ ያኒ፣ ኦኬ፣ ምእንታን ውላድ መዘናግዒ ክረክብ ወይ ከዓ ከየሸግሮም ኢሎም ስራሕ ስለ ዘለዎም ንዕኡ ቲቪ ውልዕሉ ማለት እዩ፣ ክርኢ ይውዕል ማለት እዩ። ኦኬ፣ እዚ ጌጋ እዩ ጠብዓን። ኦኬ፣ ኣብዚ ዕድመ እዚ እቲ ውላድ ናይ ማለት ኣስለን ኣይህንጠይን እዩ። ኦኬ፣ ነዊሕ ከማን ኣይርእዩን እዮም። ብፍኒስራ ግልጽ ኢሎም ተረኣዩ ከማን ሞር ደስ ዝብሎም ካብቲ ኣብ ቴሌቪዥን ዝካየድ ነገራት። ሶ ንሕና እንተደይ ገዲድናዮም ወይ ከዓ እንድሕር ናብኡ ደይ ደፋፋእናዮም እሶም ባዕሎም ናቶም ብዙሕ ደፍኦም ነገራት የለን። ሶ ኣብዚ ዕድመ እዚ ንምንታይ ኢና እዞም ዕድመ እዚኦም ኣዝዮም ክርሕቁ ኣለዉ ንብል? ምኽንያቱ እንድሕር ደኣ ኣብ ቲቪ ብብዝሒ ግዜኦም ኣብ ቲቪ ዘጥፍእዎ ኮይኖም ኣብቲ ናይ ምምልማል ናይ ምምዕባል ግዜኦም ስለ ዝኾነ እዚ ኣብኡ ብዙሕ ይበኽሩ ኣለዉ። ኦኬ፣ ኣብዚ ሞር ኢንተራክሽን ማለት ምስ ካልኦት ከምኦም ወይ ከዓ ምሳኻ ብሕልፊ ወላዲ ኣብዚ ዕድመ እዚ ኣገዳሲ እዩ። ኦኬ፣ ሶ ምሳና ከም ወለዲ መጠን ምሳና ብዙሕ ኢንተራክሽን ማለት ብዙሕ ምሳና ክጸንሑን ክህልዉን እዩ ዝበለጸ። ኦኬ፣ ሶ ንሕና ኢና እቶም ዝበለጽና ሜድያ ንደቅና ማለት እዩ፣ እዛ እዋን እዚኣ፣ ኣብዛ ዕድመ እዚኣ። ኦኬ፣ ሶ በዚ ምኽንያት ከዓ እዛ ዕድመ እዚኣ ከነብክሮም ክነጥፎም የብልናን። እቶም ካብኦም ዕብይ ዝበሉ ከማን ማለት ካብ ያኒ 3 ንላዕሊ ዘለዉ እዚኦም እቲ ዝበለጸ ንዚኦም ማለት እንድሕር ካብ ሜድያ ክመሃሩ ደልዮም ኩሉ ግዜ ጠብዓን እቲ ናይ ሜድያ ምጥቃም ምስ ትምህርቲ ክንኣስሮ ኣለና። ጠብዓን ናይ ምዝንጋዕ ሕቶ ኣሎ። ኦኬ፣ ግን እንዳተዘናጋዕካ እውን ጥቕሚ ትረኽበሉ ክኸውን እዩ ዝሓሸ። ሶ በዚ ምኽንያት እዚ እቶም ወለዲ ምስ ደቆም ኮፍ ኢሎም ምስኦም ክርእዩ ከለዉ ሞር ይመሃሩ ካብ ንበይኖም። እዚ ኣገዳሲ እዩ ክንፈልጦ። ሶ ሕጂ እዚ ዕድመ እዚ ደቅና ንሕና ምስ ደቅና ኮይና ብሓንሳብ እንርእየሉ ዕድመ እዩ፣ ካብ 3 ንላዕሊ። ድሕር ናይ ግድን ኮይኑ ክንርኢ ማለት እዩ። እምበር ከማን ኣብዚ ዕድመ እዚ ከነውሕለሎም ዝበለጸ እዩ። ለኣኑ ኣብዚ እዋን እዚ ብዙሕ ኣሎ ነገር፣ መሰል ናይ ቋንቋ ምዕባለ፣ ኦኬ፣ ቴሌቪዥን እውን ይሕግዝ እዩ፣ ግን ወሳኒ እቲ ንሕና ክንዛረቦም ከለና፣ ንሕና ምስኦም ክንህሉ ከለና ሞር ክጥቀሙ እዮም። እቲ ናይ ሕብረተሰብኣዊ ምዕባሌኦም፣ ናይ ኢሞሽናል ምዕባሌ። ጠብዓን ኩሉ ዓይነት ሜድያ ሓደ ኣይኮነን። ኦኬ፣ ኣሎ ብጣዕሚ ጠቓሚ ዝኾነ ኣብ ሜድያ ዝረኽቦ፣ ሓታ ኣብቲ ናይ ኢሞሽናል ማለት ኣብቲ ናይ ስምዒታዊ ወኣብቲ ናይ ሕብረተሰባዊ ምዕባለ እውን እቲ ሜድያ ክጠቕሞም ይኽእል እዩ። ሶ ሕጂ ንኹሉ ብሓደ ጌርና ክንሪኦ ኣይግባእን። ወሳኒ ግን ኩሉ ግዜ ኣብ ናይ ብዛዕባ ሜድያ ክንዛረብ ከለና ብዙሕ ሕቶታት ኣሎ ክንጥንቀቐሉ ዘለና። ኦኬ፣ መብዛሕትና ጠብዓን ኣብቲ ናይ ኳንቲቲ፣ ኮንቴንት፣ ያኒ ማለት እቲ ትሕዝቶ፣ እቲ ትሕዝቶ እንታይ እዩ ኢልካ ሓቲትካ ኢኻ ንውላድካ ተርእዮን ደይተርእዮን። ኦኬ? ጠብዓን እዚ እቲ ሕቶ ናይ እንታይ ይርኢ ኣሎ ጥራሕ ዘይኮነስ ክንዲ ምንታይ ምንዋሕ ይርኢ ኣሎ ከማን ወሳኒ እዩ። ክልቲኤን ወሰንቲ እየን። ኦኬ? ክንዲ ምንታይ ይጸንሕ ኣሎ ኣብ ሚድያ? ፍርቂ ሰዓት ድዩ? ሰዓት ድዩ? እዚ ወሳኒ እዩ። ኣብ ርእሲኡ ኸ እንታይ ይርኢ ኣሎ? እዚ ክንፈልጥ ኣለና። ኦኬ? ዝኾነ ኮይኑ እቲ ወሳኒ ኣብዚ ናይ ሜድያ ሕቶታት ናይ ስክሪን ታይም፣ ቀዳይ ነገር፣ እቲ ትሕዝቶ ወሳኒ፣ ክንዲ ምንታይ ይርኢ ኣሎ ወመዓስ ይርኢ ኣሎ ከማን ወሳኒ እዩ። ማለት ኣብ መዓልቲ እተን ዝርእየለን እዋናት። ኦኬ? ንኣብነት ቅድሚ ምድቃሱ ቅድሚ ሰዓት ዘሎ እዋናት እዩ ክርኢ ዝኽእል። ድሕሪኡ ክርኢ የብሉን። ማለት ቴሌቪዥን ሪኡ ክድቅስ ጽቡቕ ኣይኮነን። ኦኬ፣ ብሕልፊ እቲኦም ናይ ብብዝሒ ምንቅስቓስ ዘለዎም እዚኦም ሃይፐር ኣክቲቭ ዝኾኑ ቆልዑት። ኦኬ፣ እዚኣቶም ብሕልፊ ኣብቲ ጥቓ ናይ ድቃሶም ቴሌቪዥን ክርኢ የብሎምን። ምኽንያቱ እቲ ንሕና መጨረሽታ ዝገበርናዮ ነገራት ኣብቲ ምስ ደቀስና እውን ይቕጽል እዩ ምሳና። እቲ ሓንጎልና ብዛዕባኡ ብዙሕ እዩ ዝሰርሕ። ኦኬ፣ ሶ ሕጂ በዚ ምኽንያት እዚ እቲ ሰዓታት ኣብ መዓልቲ እውን ኣገዳሲ እዩ፣ ክንሪኦ ኣለና። መዓስ ኢና ነፍቅደሎም፣ መዓስ ወሳኒ ኣነ ዝብል ማለት ብሓፈሽኡ ማለት ጥቕሉል ዓይነት ኣዘራርባ ክንዛረብ ተኾይንና ናይ ሜድያ ንበይኑ ውሱን ሕግታት ክህልወና ኣለዎ ኣብ ህይወትና ንዓናን ንደቅናን ማለት እዩ። ኦኬ፣ ውሱን ሕግታት ወዳሕራይ ንሕና ማለት ምስቲ ሜድያ ብዙሕ ነገር ክነተኣሳስር ንኽእል ኢና። ኦኬ፣ ኣብ ሜድያ ብዙሕ ክመሃሩ ክእሉ እዮም ደቅና። ኣሎ ማለት ትሕዝቶ፣ ጽቡቕ ትሕዝቶ ናይ ምስ ፍልጠት ዝተኣሳሰረ ትሕዝቶታት ኣሎ። ኦኬ፣ እሱ እውን ከም ፕሮግራም ክነእትዎ ንኽእል ኢና። ያ፣ መሰለን ናይ ሳይንስ ብዙሕ ፕሮግራማት ኣሎ። ኦኬ፣ ብዛዕባ መሬት፣ ብዛዕባ ባሕሪ፣ ብዛዕባ ማለት ኩሉ ግዜ ሲ ንሕና ኣብቲ ሜድያ ክንብል ከለና ገፊሕ ምዃኑ፣ ኣብቲ ትሕዝትኡ ገፊሕ ምዃኑ፣ ሰፊሕ ምዃኑ ተገንዚብና፣ ማለት ንዕኦም ዝኸውን ፕሮግራማት ማለት ጽቡቕ ጌርና ክንመርጽ ክንክእል ኣለና። ኦኬ፣ ዝኾነ ኮይኑ ኣብዚ ናይ ስክሪን ታይም ዝበሃል ወይ ከዓ ምስ ናይ ሜድያ ዝተኣሳሰረ ናይ ምንባይ ነጥብታት ክመጽእ እዩ ምስ ግዜ። ንዑ ድኸውን ዓቢ ክፍሊ ኣሎ። ለኣኑ እዚ ሓደ ካብቲ ኣገዳሲ ነጥቢ ስለ ዝኾነ ሕጂ ጥራሕ ከም መእተዊ እዚ ኢለ ኣምጽኤ ኣለኹ። እንሻኣላህ ኣብቲ ካልእ ክፍልታት ከዓ መመሊሸ ክጠቕሰ እየ። ክሳብ ኣብ ዝመጽእ ዘሎ እዋናት ንራኸብ። ብሰላም ይራኽበና። ኣሰላሙ ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.